Glorious Destiny Church. بارخ زفترت مراف سران كلتن كنوصينا كفقد حدا جميرو بسم غويتا يسوس كننببو ينا እግዚአብሔር بارخ نخبر على املاح كلاتنا تخيلنا خبزلنا يحف كنبينا نزي قدوس قالو لما خنا نببينا እግዚአብሔር بارخ بسم غويتا يسوس كنببو دهرزي ነገር ዝኸአ ኮነ املاح نابراهام مكرو بلون ابراهام نسخا انيخو بلا امبار نتتفتو حدا ودخا يساق وسدمو نام مدر موريا كيد اب ادما اب حدا كابت انا زنغرك اخران نزهر مسواتي سوا ايو بلا نصبهيتو دما ابراهام انغيو تنسى ادغو صينو كلته غزواتون ودو يساقن مسو وسده نزهر مسوات زخون انچيتون فلصه تنسيو دما نابتا املاح زنغرو بوتا خده ابراهام ابسال سيت مالتي انتو انك اريرونا تابوتا برهو رايه ابراهام دما نغزواتو مزاد غزي ابزصنهو انن زودن كانا بتخيدنا كنسجدينا انا باخاتكم دما نملس بلو ابراهام دما اتي نزهر مسوات زخون انچيت وسيدو نودو يساق اسكمو حون كاران كا بيدو وسده كلت يوم دما بحاده خدو يساق نبو ابراهام ابوي يلو تزاربو يسو خا انه ودي بلو يسو دما حون انچيتنسي انه اتزحر مسوات زخون بغيدا ابا يالو بله ابراهام كا ودي اتنزحر مسوات زخون بغيسي املاح نرسو يحليو بله كلت يوم دما بحاده خدو نابتا املاح زنغرو بوتا مصو ابراهام دما ابا مسوي سرحه انچيت خا صفصفلو نودو يساق اسيرو دما ابت مسوي ابللت انچيتي بتابلو ابراهام دما نودو كحرد يدو زرغيو كارا وسده ملاخ እግዚአብሔር ካብ ሰማይ ጸዊኡ ابراهام بلو نسون انيغو بله نسو دما نتي حدا ولودكاኳ ካብ زي كلاغانس نግዚአብሔር كم تفرح حج فليت اللغمو يدكا ابزودي ايتزرغه قالنا يتقبرو بلا ابراهام دما ينوقو حبله نو خا ابدهريو قرنو بحرق تتحزد دول رايه ابراهام دما كيدو نتدول وسيدو ابكند ودو زحر مسوات يسوو ابراهام كاسمت ابوتاتيا እግዚአብሔር يرئي يلو اوص الله نسو اتكسالومي ابكرن እግዚአብሔር يهل زبحال زلويو ملاخ እግዚአብሔር دما خلا ايسا ካብ ሰማይን ابراهام ጸዎ برئسي محلكو يبل እግዚአብሔር زنگر زي ካብ تغبر نتحدو ولدك ካብ زي تخل سلازي ازي خبارخكاي زرخا دما كم كواخبت سماي كمتي اب گمگم بحر زلو حصان ازي كبزوي زرخا دما دگيتات صلاعتو خورسو قالي سلا سماخا دما حزبتات كل مدري بزرخا خبارخ يوم بلو ابراهام كا ناب گزواتو تملسه تلايلوم كا بانسا ناب بيرشابا كدو ابراهام دما بيرشابا تقمطه حاصير ጸሎት ሁላትና ንጸልይ እግዚአብሔር ይባረክ ቅዱስ አቦ በጎይታ በክርስቶስ ኢየሱስ ስም ደግምና ነመስግነካለና ስለ ሁሉ ምህረት ካን ጸጋኻን ስለቲ ዘርአኻና ጽቦ ክብርና አኻ ይሁን لغنا እግዚአብሔር እጅድማ ነፍስ ወከፍና ቤትካ አኻኺብካ ንአኻ ነመስግን ከነኽብር ከሙን ድማ አብተህተ እግርኻ ኾፍ ከነብል ቃልካ ከንሰምዕ እዚ እድል እዚ ስለዝኾነልና እዚ እግዚአብሔር አቦይ በምህረትካ በጸጋኻ ዝርከብ ይሞ ነመስግነካለና ለምድማ እግዚአብሔር አቦይ ክትዛረበና ንልብ ነፍስ ወከፍና እስኻ በቃልካ እግዚአብሔር አቦይ ድምጽኻ ከተስማዓና ጎይታ انتاي كم زلينا نفس وكفنا تفلطيخا ككم تزلينا غيركا بقالك ختفسس لمنك الله عايز زارب باريخا نخلاتنا نسمعون بمهرتك دغفنا امنفسكا خوينا كنسمعن كزاربن نايون كتردان لمنك كبر كلنا اخا يكون بسم تفكر ودخا بسم يسوع صلينا امين لاخباركم كفلوا እግዚአብሔር ይባረክ
ቅልጥፍ ኢለ ካብዝ ዘንበብናዮ ዘፍጥረት ምዕራፍ 22 ከገለ ሐሳባት ክንሪና እግዚአብሔር ይባረክ ዝሐለፈ ሰሙን ካብ ዘፍጥረት ምዕራፍ 17 አምላኽ ንአብርሃም በሓደ ሽም ከም ተገልጸሉ ሪእና ነርና አብርሃም ተስፋ ኣብ ዝቆረጸሉ እዋን ተስፋ ኣብ ዝቆረጸሉ ጊዜ እግዚአብሔር ተገሊጹ ወድቴስ አንድ ሸአተን ዓመትን ከሎ ንእስራን 40 ዓመታት ድማ እግዚአብሔር ካብ ዝጽውኦ ካብቲ ባኣኻ ገይረ ክባርኺ ካብ ዝብሎስ እስራን 40 ዓመታት ጸኒሁ 13 ዓመታት ድማ ኣብ ማእኸል እግዚአብሔር ጸጥ ኢልዎ ጸኒሁ ንእስማኤል ካብ ዝወለድ ማለት እዩ አምላኽ ኣብቲ ተስፋ ዝቆረጸሉ እዋን ኣብቲ ድምጽ አምላኽ ደይሰምዓሉ 13 ዓመታት ድንገት ከም እንደገና ተገሊጹስ ሓደ ነገር ኢልዎ ንአብርሃም ኢልና ነቲ ተስፋታት ከመይሉ ከም ዝፍጸም ከመይሉ ከም ዝኸውን አብርሃም ኣብ ሕቶ ኣብ ዘለዎ ኩነታሲ አምላኽ ነቲ ዝተዛረቦ ተስፋ ወይ ድማ ነቲ ዝሓቦ ቃል ዝፍጽም አምላኽ ምዃኑ ክግለጸሉ ከሎስ ንአብርሃም ከምዚ ኢልዎ አነ ኤልሻዳይ አምላኽ ኢሉ አብርሃም አነ እቲ ሁሉ ዝኽእል አምላኽ ኢየሱስ ክርስቶስ ጎይታ እዩ አረ ኢየሱስ ጎይታ እዩ አምላኽና ኩሉ ዝኽእል አምላኽ እዩ ኤልሻዳይ አምላኽ እዩ ኢየሱስ ጎይታ እዩ ነቲ ኣብ ጥቓኹም ዘሎ ሰብ እግዚአብሔር አምላኽና በልዎ ኩሉ ዝኽእል አምላኽ እዩ ኤልሻዳይ አምላኽ እዩ ኢየሱስ ጎይታ እዩ ናብቲ ሓደ ዝውር ኢልኩም ድማ ከም ኣኽትብሉ የለይኹም እግዚአብሔር ይባረኽ ዝኾነ ዝተረዳእኒ ስለ ዘሎ ይዘብለኩም እግዚአብሔር ይባረኽ ኣጆኹም በልዎ አምላኽ ይበልዎ ደሃን በአምላክኩም ተመኪሕኩም ኤልሻዳይ አምላኽ ይበልዎ ኤልሻዳይ አምላኽ ኩሉ ዝኽእል አምላኽ ኢየሱስ ክርስቶስ ጎይታ እዩ እግዚአብሔር ይባረኽ ነቲ ዝተዛረበካ ንተስፋ ቃሉ ከመይ ገይሩ ዝገብሮ ኢልካ ትጭነቕ ተሐስብ ሰብ እንተለኻ ሎም መዓልቲ እዚ ከዘክረኩም ደሊ እግዚአብሔር አምላኽናስ ኤልሻዳይ አምላኽ እዩ ኩሉ ዝኽእል ኦልማይቲ ኦል ሰፊሽንት ዝኾነ ኩሉ ኃይል ዘለዎ እግዚአብሔር እዩ ከመይ ገይሩ ዝኸውን ዝብል ሰብ ዝጨንቆ እምበር እግዚአብሔር አይጨንቆን እዩ እግዚአብሔር አብርሃም ዳሕራይ ተረዲዎ ምሽ ሪእና የነርና ብሮሜ ምዕራፍ 4 ብዛዕባ አምላኽ ዘለዎ ርድኢት ጳውሎስ ከነግረና ከሎስ ንሙት ዘተንስእ ነቲ ዘየለ ድማ ከም ህሉ ገይሩስ ዝጽውዕ አምላኽ እዩ ማህፀን ሳራ መይቱ ተልከዮስ አብርሃም ታይ ዝብል መስለኩም ሙት ዘተንስእ አምላኽ እዩ አረ ሳራ በቀደሙን መካንያ ነራ እንቋቁሖ ድባል ወይ ድማ ጥንስ ክሕዝ ዝኽእል ነገርሲ ኣብ ማህፀን ሳራ የለን ተልከዮስ ፍጥረት ኩሉ ከመይዱ መጽኡ ዘየለ ነሩስ ሓደ መዓልቲ አምላኽሲ ክህሉ ጸዊዕዎ መጽኡ ኢየሱስ ጎይታ እዩ የለን ዶ ኣብ ማህፀና እቲ ነዘየለ ከም ህሉ ገይሩ ዝጽውዕ አምላኽ እዩ አምላኽ ኢየሱስ ጎይታ እዩ ክብረና አምላኽና ይኹን ስለዚህ ዘኤልሻዳይ አምላኽ ተስፋታቱ ከም ዝፍጽምሲ በከምዚ አይነት መንገድ ተገሊጹሉ ክንቀጽይናሞ ሎሚ ኣብ ዘፍጥረት 22 ድማ ኣብ 17 አምላኽ ይና አብርሃም ኩሉ ዝኽእል አምላኽ ይልዎ ኣብ 22 ግን ሓደ ነገር መስርዓየ አብርሃም ንአምላኽሲ በሓደ ስም ሰሚዎ ሓደ ስም ሂብዎ ንአምላኽ እቲ ስም አምላኽ ናይ አምላኽ ባህሪ ናይ አምላኽ ኳሊቲ ናይ አምላኽ ቫልዩ ናይ አምላኽ መንነትሲ ዘገልጽ እዩ ኤልሻዳይ ክንብሎ ከለና ከምቲ ዝሓለፈ ዝረአናዮ ኩሉ ዝኽእል ዝጨንቆ ዘየለ ኩሉ ኃይል ዘለዎ ማለት እዩ ሎም ድማ ሓደ ካልእ ስም እግዚአብሔርሲ ከም ዘለዎ ንርኢ አሎና እግዚአብሔር ይባረኽ ናቡ እንደ ኸይድ ግን ሕጁን ኣብታ ናይ መወዳእታ አልቲሜትሊ ስታመለኽተይ ሳንድያ እግዚአብሔር ይርኢ እዩ ኢሉ ክብረና አምላኽና ይኹን ጂሆቫ ጂሬ ኢሉ እግዚአብሔርሲ ይርኢ ክብረና አምላኽና ይኹን ነቲ ኣብ ጥቓኹም ዘሎ እግዚአብሔር ይርኢ በልዎ እግዚአብሔር ይርኢ ኣብ ህይወትካ እግዚአብሔር ይርኢ እዩ ኣብ መንገድኻ ኣብ ናብራኻ እግዚአብሔርሲ ይርኢ እዩ ክብረና አምላኽና ይኹን ጅናብ ዝቅድመ መምጻና ታሪክ በሐጭሩ ክንሪኦም ኣብዛ ዘፍጥረት 22 ናብተን ኣብዛ ሐሳብ ዘሎ ታሪክን ኣመወዳእታ ብዛዕባ ስም ዘሎ ክልተ ነገርሲ ሪእና ክንውድኢና አብርሃም ኣብ መጽሓፍ ቅዱስና ካብ ዘለው ሰባት ኩሎምሲ very significant ሰብ ናልባት ታሪኾም ትፈትዎ ካልኦት ሰባት ክህልውኩም ይኽእሉ እያ ነገር ግን በሲግኒፊካንስ ደረጃ ክንመጽእ ከለናሲ ኣገዳሲ ሰብ ኣብ መጽሓፍ ቅዱስናሲ
አብርሃም ቀዳማይ ቦታ ዝወስድ አብርሃም አብ ክርስትና ጥራይ ደይኮነስ አብ ሰለስተ ሃይማኖታት አብ ክርስትና አብ ጁዲዝም ከሙን አምስልምናውንሲ ጀማሪ ተባሂሉ ዝቁጸርሲ አብርሃም አብ ሐድሽ ኪዳኑንሲ ናይ እምነት እንታይናዩ አቦይ መጽሐፍ ቅዱስ ድማ ነብርሃምሲ ብዙ ቦታ ይብው ታሪኹ ካበቡ ወለዶ ጀሚሩሲ ካብ ዘፍጥረት ምዕራፍ 11 ይጅምር ክሳ ምዕራፍ 50 ሲ ናይ አብርሃምን ናይ ደቁን ታሪክ ይዘሉ which እንታይ ማለትዩ 39 ምዕራፋሲ ነብርሃም ይተዋሂቡ ናይ ፍጥረት ታሪክ እኮ ክልተ ምዕራፍ ጥራይ ዝሓዘ አብርሃም ሓደ 40 ጊዜ ዝኸውን ኣብ ብሉይ ኪዳን ኣብ ካል ቦታታት ተጠቂሱሉ ድገርማኩም ብዝበለጸ ድማስ ናይ እምነት አቦና ናይ ክርስትናውንሲ significant ጀማሪ እንብሎ ፓትሪያርክ ሰብንዩ ካብ ብሉይ ኪዳን ብዝበዝሕ ድማ ናይ ሐድሽ ኪዳን ጸሐፍትሲ 75 ጊዜስ ሽም አብርሃም ሲንታይ ገሮም አለው ጠቂሶም አለው አብርሃም አዝዩ አገዳስ ሰብ አብርሃም ኡር እትባሃል ናይ ከለዳውያን ምድሪ አባ አዩ ነሩ አብዛ ሐለፈ ከም ዝራናዩ ጣውት ድማ ደምልኽ ይነሩ ኢያሱ ምዕራፍ 14 ይነግረናቶም ናቱ ወለዶ ናቱ ዘርኢ ናቱ ኩሎም ቤተሰብ ናቱ ዝመጸሉ ሁሉሲ ሱሩን መሰረቱንሲ ጣውት ካብ ዘምልኽ ካብ ትንዮሩባ ካብ ዝነበረ ኢያሱ ይነግረና አብ ሐድሽ ኪዳን ድማ ሓደ ንፉቅ ሰባኻይ ንመጀመሪያ ጊዜ መስዋዕት ዝኾነ ናይ ብሉይ ኪዳንሲ ተራቢሉ አምጽዩስ ናብ ኢየሱስ አምጽዩ ድማ ብዛዕባ ኢየሱስ ዘገርም ስብከት ሰበኸ ግን ታ ስብከት ልክ መስወዳስ ከምዝና አይ ከምዝና ካልኦትና ጽቡቅ ስብከት አይኮነን ገጢምዎ ስብከት መስወዳስ በዳርባ እምንስ ጨፍጭፎም ዘቀተልዎ መስዋዕት ዝኾነ እስጢፋኖስ ሲንታይሉሎ መስለኩም አነጽሩ ነጊሩና አብርሃም አብ ካራን ቅድመ ምቅማጡ ሲሉና አብኡር ናይ ከለዳውያን ምድሩ ኸሎዩ አምላኽ ጸዊእዎ ይብልና ዳራይ አብ ምዕራፍ 11 ዘፍጥረት ግን አቡ ታራን ወጽዩስ ምሱስ ምስ አብርሃምሲ አብ ካራን ተቀሚጡ አቡ ምስሞተ ድማ ከም እንደገና እግዚአብሔር ናብዝ ጸውኦ ቦታ ናብዝ ጸውኦ ስፍራሲ አብርሃም ምንቅስቃስ ከም ዝገበረ ንርኢ አብርሃም for the sake of safety security ኸውን ኽእል አቡሲ ይዝወጽዩ ግን እሱ በይኒዩ ከወጽት ተጸውዩ ነሩ ወጽዩ ድማ ዳህራይ አብ ካራን መስተቀመጠ አምወዳተ አቡ ምስሞተ ግን ከም እንደገና ድማ ቀጽሉ አምላኽ ክጽውአና ኸሎ እንታይ ይደል ይመስለኩም አብሶሉት ደሆነ ዲፔንደንስ አቡ በገለን ምስገለን ዳይኮነስ ሙሉሲ አብ አምላኽ ውድቅ ክንብል አቡስ ድግፍ ክንብል እዚ ዘልየና ካለ ነገራት መስሉናውን እንተሂዝና አምላኽ እንታይ ዝገብር መስለኩም ነተን ድገፈለን ነገር ኩለንሲ በባሐደ ከሰብረን መታንሲ ሱ ዝደል እንታዩ አቡ ሙሉሲ ውድቅ ክንብል ይደልየና ዳዊት አመዝሙር ዳዊት ሲ ብዛባ ኢድ ብዙ ይዛረብ ብዛባ ናይ ገዛ እርሱ ኢድ ይዛረብ ብዛባ ኢድ አምላኽ ይዛረብ ኢድ ጸላእቱን ይዛረብ ኢድ ጸላእቱ ከም ዘጨነቀቶ ይነግረኩም ኢድ አምላኹ ድማ ተአምራት ከም ዝገበረት ኢድ አምላኹ ድማ ተሰርሕ ከም ዝኾነት ይነግረኩም ብዛባ ናይ ገዛ እርሱ ኢድ ድማስ ኢደይና ባኻ እንታይ ይገብራለሁ ይብል የልእል አለሁ ይዝርግሕ አለሁ ይብል አብ ሓደ ቦታውን ድማ ከም ዝብል ዳዊት ተዛሪቡሎ ኢንፋክት ጎይታና ኢየሱስ ክርስቶስ እታና ዳዊት ዘረባ ከም ዘላት ተወሲዱ አብ መስቀል ኮት ገይሩዋሎ እንታይሉሎ መስለኩም ዳዊት መንፈሰይ አብ ኢድካ የማዕቆቡ አለሁ ወይታ ድማ መስቀል ካብተን ዘዛረበን ሸውዓተ ዘረባታ ሲሓንቲ ዝኾነ አይሁዳዊ ህፃን ክውለድ ከሎስ ካብቲ መጀመሪያ ዘላምድዎ ጠቅስ ሓንቲ ምሸት ክድቅስ ከሎ ግግምሰስ ከሎ ዝብላሲ መንፈሰይ አብ ኢድካ የማዕቆባ አለሁ እጂ ኢድ እግዚአብሔር መታን አብ ህይወትና ክሰርሕ ኢዱ ክድግፈናሲ ዳዊት ከም ዝበሎስ ኢድና ናቡኽነ ለእልዩ ዘደሊ ኢድካ እንተልኢልካስ ኢዱ ትደግፈኒ ተማሪ ኸለኹ ያ አነ ዝሕዞ ዝድገፈሉ ዝሕዞ ነገር ሲለን ሰብ ትፈልጥይኹምሽ ኢዱ ኩዋና ነገር ያ ባላንስ ትሕዘሉ ትድገፈሉ ትጽጋሉ ትደልየሉሲ ዋና ነገር ያ ኢድ ግን ኢደይ እንታይ ይገብር የልዕል መንፈሰይ ኩለንተናይ ድማ አባኻ የማዕቆብ ተልካስ ኢዱ ድማ ትድግፈና ኢዱ ትህዘና ኢዱ አብ ህይወትና ተአምራት ትገብር ኩለንተና ናዶ መንፈስና ነፍስና ስጋና ህይወትና መጻኢና አብ ኢዱ ዶ ትቀመጥ እግዚአብሔር ይባረክ እሱ እሙን ስለዝኾነ ከሙ ይዝደልይ ክንቅጽል
እጅ አብርሃም እዚ ተጸውዩ ምስወጻ ካብትና ይኡር ከለዳውያን ምድር ተጸውዩ ምስወጻስ ጉዙ ነው ወይ ካብ ምዕራፍ 12 ተጀሚሩ ንሪ ጃብዘ ዝኸዶ ቦታታት ድማ ይመጽእ ይጓዝ ትጉዙ ክትሪኡ ወኸለኹምሲ መሰውይታት እንዳሰርሐ ንአምላኽ ሰማይ እናደልዮ ነቲ ዝጸውኦ አምላኽሲ እናደልዮ መስዋዕትን እናቅረበ ዳህራይ ስለዝመጻዝያ ኣብ ኩሉ ዝኸዶ ቦታታት መሰውይ ይሰርሕ ነይሩ አብርሃም ኣብ ክልተ ቦታታት ግን አይሰርሐን ኣብ ምዕራፍ 12 ኣብ ምዕራፍ 10 ኣብ ምዕራፍ 12 ኣብ ግብጽ ኣብ ዝወረደሉ ኣብ ምዕራፍ 10 ድማ ናብ ጌራር ኣብ ዝኸደሉ ቦታ መሰውይ ዘይሰርሐለን ቦታ መሰውይ ሰሪሑ ምስ እግዚአብሔርሲ ርክብ ደይ ገበረሉ ንእግዚአብሔር አምላኹ ዘይደልየሉ ቦታ ኣብ ክልቲኡ ቦታታት ድማ ተፈቲኑስ ንሰበይቱ ሳራስ ሓፍተያ ኢሉ ሓስዩሲ እግዚአብሔር ግና በምህረቱ ዘዳሐነሉ ቦታታት ኣብ ክልቲኡ ቦታ አብርሃም ከምዝ እንዳበለ መጽኡ በብዙ ምትንሳ ሓንሳውን ምብርታ በብዙ መንገድታት ሲመጽኡ ኣብ ህይወት አብርሃም ዝሓለፈ ዝራእናየን ወሲኽና ማለት እዩ 4 ምዕራፋሲ ኣብዘን ዘፍጥረት ካብ ዘለው ታሪኻሲ ወሰንተ ምዕራፍ 12 መጀመርያ ክጽዋዕ ከሎስ እግዚአብሔር ተስፋ ክህቦ ከሎ ትኪዳን ከአትወሉ ከሎ ንረክብ ማለት እዩ ምዕራፍ 15 ድማ ተንሰለስተ እንስሳ ዝሓለፈ ሪእና ይነርና ንክልተ መቂሉስ ምስ አምላክ ኪዳን ከአቱ ከሎ አገዳስ ቦታ እዩ ምዕራፍ 17 ዝሓለፈ ኣብ ዝራእናዮ ወደ 99 ዓመት አብርሃም ክኸውን ከሎ እግዚአብሔር ስሙ ዝለወጠሉ ተስፋ ከም እንደገና ዘሃቦ ከምትናይ ቀደም ግን ተስፋ ክህቦ ከሎስ በጀነራል መንገዲ ከባርኸከ ውሉድ ክህበከ ደይኮነስ ስፔሲፊክ ገይሩ ድማስ ንዓመታ ክትወልድ ይኻ ኢሉስ ብዘነጸረሉ ተንኪዳናቱና ጸሬ ተስፋታቱና ጸሬ እና ነጸረሉ ዝመጸሉ ስለዚህ እዘን ምዕራፋት አገደስቲን ናይ አብርሃም ታሪክ ድማ ኣብ ክላይማክስ ኣብ ጠርዝ ዝበጽሐሉ ድማ አበይ እንተልና ሎም ዘንበብናዮ ምዕራፍ 22 አብርሃም ኣብዚ ቦታ ዝክበጽሕ ከሎ ሓደ ትእዛዝ አምላኽ አዚዝዎ ሓደ ነገርሲ ሓቲትዎ አብርሃም ኢልዎ ግርምያት ብለኩም ቁጥር 2 አብርሃም ኢሉ ናቲ ትፈቶ ውሉድካ ናቲ ትፈቶ ውሉድካ ጥራይ ድማ ደይኮነስ ይስሐቅ ሰው አለ ኢሉ አብርሃም ከምዚ ገለ ነገር ክፈጥርሲ አምላኽ እድል አይሃቡ ንውሉድካ ሰው አለ እንተ ዝብሎ ነይሩስ ኤልኤዘር ውሉደይ ሱኻይ ወርሰን ፈሪሕ እንደ ነይረ ኢሉስ ንኤልኤዘሩን መስዋዕት ገይሩ ከየምጽእ እስማኤሉን ውሉደዩ ኢሉስ ንእስማኤሉን ከየምጽእሲ ብዘይደናግር መንገድስ እትትፈቶ ንይስሐቅ ብሽሙ ጸውዮስ ንኡይ ጋንታይ ትገብረለይ ትስዋዓለይ አብርሃም ከቢድ ሕቶ ተሓቲቱ ዛሕቶ ዚኣ በጣም ከባድ ያ ማለት እጂ አነ ክላሪፋይ ምግባር ደልየንስ አይኮነን እስራን 5 ዓመታት ተጸብዩ ዝወለዶ ውሉድ ኣብ እርግኑ ኣብ መበል 100 ዓመቱ ዝወለዶ ውሉድ ምዕራፍ 17 ዝሓለፈ ኣብ ዝራእናዮ ክፍልኮ አብርሃም ክባረኸከ ገለ ንዓመታ ክትወልድ ኢኻ ገለ ክብሎ ከሎስ እናወደቀ ኣብ ቅድሚው እናሰገደስ አነ ኣብ 100 ሳራ ድማ ኣብ 90 ከመይሉ ዝበለሉ እኮ ቦታ እግዚአብሔር ሲነውስ ተጸበዮ ውሉዱስ ሰው አለ አምጪኻ ሰው አለ እጂ ንአብርሃም ምላሽ ድማ ትገር ከመይ ዝኣመሰለ ሰብ ይዘብ ቀጥልኩም ከተንብቡ ከለኹም አብርሃም ይብለኩም አንጊሁ ተንሰአ ዳህራይ ድማ እንጨይት ወሲዱስ ፈልጹ ክልተ ግልያታቱ ሂዙ ንይስሐቅ ድማ ወዱ ሂዙስ ናይ ሰለስተ መዓልት መንገድሲ ንወዱ ክስውሲ መንገድ ጀሚሩ አነ ሁሉ ጊዜ ዝብላ አንተላም በዛ መዓልት ዚያ አነ እንተ ዝኸውን አንጊሄ ክትስደ ይኮነስ ታማልቲ ተሐለፈት ለይለሲ ካብ ኮቦርታ ይሞጻው አብርሃም ግን ነዝኸቢድ ትእዛዝ ነዝኸቢድ ሕቶ ነምፍጻምሲ ንሳራ ከማን ደቀደማ ይዝመስለን የላን ሳራቡ አንጊሁ ተንሲኡ ትእዛዝ እግዚአብሔር ዝሓተቶ ሕቶ ነምፍጻምሲ አንጊሁ ተንሲኡ እንጨይቱ ፈልጹ ተዳሊው ተሰኪሙ ከይዱ ናብ እግዚአብሔር ከሪኦ ዝበሎ ከረን አቡ ክትስዋ አለይኻ ስለዝበሉ ከይዱ መጽ ከቢድ ሕቶ በጣም ከቢድ ሕቶ እቲ ሕቶ
كمز عينتيو أبراهام زقرب له زلو نبرغت ويس نتزبارخك كأخات مرز نتيجي أبير بعلو نتي برغت دهابك ديغات مرز ويس نتبرغت دبل هتويو زقرب له زلو أبراهام حراي يلو تنسيو عنجيو مزيو أبراهام كما تقولوا عبد مقراف إسلام كلتن زرباتها تقدري يقولوا خمسي أمنت كم زلوا يري عبد كلت تبوتها تزاربوسي أبراهام نعم لخسي أمينوي هجي أملاخ ده حتى نجر مستعقدي مزحبو تسفى في التوم زي كير التسفى نتصوريو بودغا يسا جيرسي كبارغا كي كبزحكاي كم كواكب تسماي كبزحكاي نجستات كباها خوالس يوم زي تبحلو بركة الله يساق اندحر تسوي وما يتو دماس ازدخلو ستبحلسي اي كفت سأمن أبراهام قنا نعم لا فتسومي أمينو نتوم جيلي أخذ زارب كلوس أنا نودين ساجدنا كن ملسين هايلو نودو دما يساق زحاتو حطو له which نعي نغبدي كم قلت قبرا نحطو أبراهام انت ايزب المسلكم انا ام بيبيو خمزه اند حرجيرون خبديسي ابراهام سي انت تسمي ويزب يساق سي انت لو مسلكم ابو يا ابراهام اتعون هله اتي انچيتن هله اتو مسواتي زخون سي ابي يالو يلو بتግርኛ انت اتبل እግዚአብሔር ንርሱ ይሐልዩ በእንግሊሽ ገለ ታሪኹ እግዚአብሔር ፕሮቫይድ كجبر ناي أمنة زربات الزاري بخزيابير سي نرزق حلي وخزيابير سي provide كجبر له كانت رنا خلو إبراهيم مرافع أسرت حدا كاب أسرت شو أتكسب أسرت شو أتختم ببغلو خمسي أبراهام يسا أنت موتكوا كموتات كم زتن صوص آمنا يبلنا يسوع كريستوس قويتاي كبرنا أملاخنا يخون هيجرمن في أبرومي مراف أربعة أنتو يزبلكوهم كو أبراهام نعم لاسي كموت كم زتنس زيلا كمهلو غيروز صو زبل نغرسي بزعبا أملاخ تردؤو زي تزغرم جن قدميو كو موت هيتنس غنا كو جماريو ناي أملاخن مسبات زلوهم تاريخ سي غنا كو نفلطو نغر يله اجي انا نسخاتكمن موت እግዚአብሔር ከተንሱ إلنا أنت أميننا አይገርም ኤልያስ ከተንሰሪና ለና አንቢብና ለና ኤልሳ ከተንሰ አንቢብና ለና ኢየሱስ ክርስቶስ አብዝነበሮ 3 ዓመትን ፈርአን አገልግሎት 3 ሰባት ካሙት ከም በአላዛር ሲ ከተንሰ አንቢብና ሰሚዕና ለና ጳውሎስ ከምዘ ተንሰ አብ ግብረ ሐዋርያት ስራ አንቢብና ለና ጴጥሮስን ከምዘ ተንሰስ አንቢብና ለና አብርሃም ግን እዚ ሁሉ ታሪክ ይብሉን ሲ ነአምላክ እንተ አሚኑ ወመስለኩም አታዘገርም እኮ ነገር ካሙት ሲ ከተንሰ እግዚአብሔር ይባረክ ሃሌሉያ አንተ አትነገርና ባሁ መንዝሮ اتتصفى اترائي كما يريد خون اي كونيو ما يتولو كخون هينيو اتبلو نجر ازيكو تملختو يسوس كويتاي كموت زتنس املاخ يزلكا تسفاتاتك تقبيرو ايترفنيو تسفاتاتك بقى ميتو ايترفنيو انت ايصلم تكانيو እግዚአብሔር كموت زتنس املاخ نجري كتسفى يبلون اتبل سبنت اللغة لو مملغت لنا أخا እግዚአብሔር أملاك كموت زتنس أملاقيو تسفاتك من دجنا زلملم أملاقيو يسوع كريستوس كويتاي كبرنا أملاقنا يقول كموت كم تنسو كندوس أمانة يعقوب دماس نا أبراهام أمنت بجبرس تجليس أيلو ونزا كفلزي كومنتاري كبل خلو እግዚአብሔር دم ملاش بوشو أمسيو بقى كهردو مسوات قربو مسدلي يساقون زغرمي بايزوي يساقون تعازيروس እንጨይ ተጻፍጽፉ መስዋዕት ከገብሮ ካራሂዙ ከሐርዶ መስዋዕት ከገብሮ ሲ ይሳቆን ሲ ሕራይሉስ ነቡስ ተዓዚዙልህ ስቂም ይሳ አብዝ ጊዜ ዚ እድሚው በትክክል እኮ አንተ ዘይፈለጥና ግን እድሚው ዘመላኽቱስ ክልተ ቃላት አለው أمراف إسران هذا يساق مستولد مالتيو نوي عمتات عمدري فلسطين أبراهام تقمت أيبلن نوي عمتات تبلن سلازي عمتات عندي نوي عمتات كندي تبلور واتيفرو صدو مراف إسران كل التندماس يساق أبراهام وسيدوس إنشايتي أسكمو زبلال
ስለዚህ እንጨይቲ ክስከም ዝኽእል ቆልዓ ይኮይኑ ደሎ አብርሃም ድማ ወድት የ9 ዓመት ምዃኑ ዘፍጥረት 17 ቢብናለን ስለዚህ ዝኽደማምሩሉ ከለኹም ሲ አብርሃም 100 ገለን ዓመት ዝሓለፎ አረጊት ሰብኣይ ይስሐቅና ክስዋይ ክብሎ ከሎሲ ሓዲሙ ናይ ምኻርሲ ተኽእሎ ነይሩ ግና ተዓዚዝዎ አቦን ወድ እንደገርሙ ያ አቦ ነቲ ሓደ በቃ ክንደይ ዓመታት ተጸብዮ ውሉዱ ክህብ እትወዱን ድማስ ነቡ ተዓዚዙ ሕራይሉስ መስዋዕት ተኸወንሲ ተቀሪቦም ክልትዮ አብርሃም ንይስሐቅ ጥራይ ይኮነ እንድስውእ ዘሎ አብርሃም ህልሙን ይድስውእ ዘሎ አብርሃም ነትናቱ ተስፋ ነትናቱ ነገርውን እንታይ ድገብር ደሎ መስለኩም ይስውእ በቃ ስውእ ይብላ ብዙ ጊዜ ንአምላኽ ንገዛዕ ርስና ህብ ክነብሎ ከለና ንአምላኽ ክንቆርጽ ንአምላኽ ሲ ክንውድእ ከለና ክንስውእ ከለና ሽኡ ይድገርመኩም ናትና በረኸት ናትና ነገር ዝጅምር ሰዓት ከይዳላ ግን ልበይ ስለትመጽእ ዘላ እጅ ስለዝክራ ዘለኹ ሲ ዛ ታሪክ ክነግረኩም ድሪም ሴንተር ዝበሃል ኣብዛ ኣድሎ ድሪም ሴንተር ካብ ድራግ ካብ ዝተፈላለየ ዓይነት ክስታይ ዝኣተው ሰባሲ ዝወጹሉ ቦታ እዩ ክጅመር ከሎ ኣጀማምሩ ሓደ ከምዚ ተጀሚሩ ኣብ ፊኒክስ ሓደ ፓስተር ነይሩ ኣብ ወዱ ድማ ወዲ 18 19 ዓመት ይኸውን ነይሩ ልክ ባይብል ኮሌጅ ወዲ ኣቢሉስ ኣብ ዝወድኣሉ ጊዜ ኣብ ኤሌ ዘላ ሓንቲ ቤተ ክርስቲያን ኣገልጋልስ ለኣኹልና እቲ ፓስተርናስ ሪታየር ይገብራሉ ተባሂሉ 80 ገለን ዓመቱ ኮይኑ እዚ ፓስተር ካልኦት ኣብ ኤሌ ፓስተር ክኾኑሲ ሃቲቱስ እቲ ቦታ ራፍ ዝኾነ ቦታ ስለ ዝኾነ ከምዚ ናይ ጋንግ ገለገለ ፕሮብሌም ደለዎ ከቢድ ቦታ ስለ ዝኾነስ ሰብሲኢን ኣሞዳታስ ንወዱ ደገዛሩ ስወዱ ትኸይዶ ኢሉ ሕራ ኢሉ ወዱ ፓስተር ክኸውን ኣብ ኤሌስ ካብ ፊኒክስ ተላኢሉ ኸይዱ ዳሕራይ ምስከደ እቲ 80 ገለን ዝነበረ ፓስተር እዩ ዝድማ ወዲ 19 ዓመት እዩ ተንኩለን ድገብረን ነገራሲ ምስቲ ኮንግሪጌሽን ሲ ክስታይ ዝገብሮ ኮይኑ ታ ፒያኖ በዚ ዝነበረት እንታይ ያዚኣሲ መልክዕ የብላን ኢሉስ ቅይር ተበላ ፍርቆም እዚ ቆልዓ ዝመጽዩስ ደዛ ክንደይ ዓመት ኣብ ዝተቐሚጣ ዝነበረት ፒያኖ የልእል ኢሎምሲ ገዲፎሞ ናታ ቸርች ኸዱ ገለ ክገብር ክገድፍዎ ገለ ክገብር ገድፎ ሓደ መዓልትስ ናብ ቸርች እንተመጻኹ ኢሉስ ሓደ ሰብ የለ መንበር ጥራይ ረኺቡ ዳራይ ንቸርስ ታስብ ከተሂዝያ ዝመጻኹ ሰብ ይኸያስ ከይዱ ኢሉ ዳራይ ብገዛ ምስከድኩ እንታይ ዝብል ድምጽታት ይመጾ ይዋረ ፌለር አቦ ኻብቲ አሻሃት ይዘለዎ ጉባኤው አሻሃት የበዘህ ስኻ ነቶም ዝነበሩ ቆሪጽካ ወራሪጽካ በቲንካ በታቲንካሲ ዜሮ ተሪፍካ ይዋረ ሉዘ ገለ ዝብል ነገርሲ ክሳዕ ዝጸግብ ሰሚ ፍርቅ ለይት ምስኮነ ምስ ሓለፈሲ ምድቃስ ኣብዩን ይሉ ዳርያ ውሽጠይሲ ደገውጻ ዝብል ነገር መጽዩ ኣብ ሓደ መናፈሻ አይነት ፓርክ ነገርሲ ወጽዩ ኸይዱ ወጽዩ እንተኸደ ሄሊኮፕተር ብላዕሊ ሰባት የጓዩ ከምዚ ክሕዙ ማለት ትፈልጡ ይኹም መብራህቲ አብሪሖም ገለ ዝከታተሉ አይነት ነገር ኣብቲ ድማ ማዓት ደቀ አንስትዮ ፕሮስቲቲዩትስ ናይ ብድራግ ገለ ዝሸጡን ዘብሉ ኩሉ አይነት ሲሪ ዳሕራይ እንታይ ኢሉ ኣነ ብዛዕባ ድሪመይ ከምዚ ደይኮንኩ ገለገለ ብላለሁ ኣብዚ እንዲዩ ዘሎ ሰብ ኣብዚ እንዲዩ ዘሎ ክብጻሕ ዘለዎ ሰብ ኢሉስ ኣብቲ ማእኸል ፓርክ ተንበርኪ ኸይዱ ድኾነ ድሪም ኣለኒ ዝብሎ ሎም መዓልቲ ቀቲለዮ ኣለኹ ኣምላኽ ሰዊዐዮ ኣለኹ ኢሉ now for the dream of others ተጠቀመለ ኢሉ ካብዚኣ ወሲኑ ምስተንሰ ዳሕራይ ናብ ቸርች ናብቲ ኦፊስ ኢሉ መጽ ዝኾኑ ሰባት ካብቲ ጎረባብቲ ካብቲ ቸርች ከባቢ ራፍ ኤሪያ ይለኩም ኣለኹ መጽዮምሲ ሓደ ብጋንግ ኬሲ መይቱሎ ተቀቲሉሎ ኣብዚ ጎረባብቲ ገለ ዝብል ነገርሲ ሰሚ ከይደደ ጸናንኦም ኢሉስ ነታዲኡ ከጸናን አይሉስ ከይዱ ገለ ንእሽተይ ዝተረፈት ካብቲ ናይ ቸርች ገንዘብሲ ብፖስታ ሂዙ ነዚ አሂበ ከጸናን አይሉስ ከይዱ ዳሕራይ ምስኣተወ ኩሎም ዝሓዘኑ ናይቲ ሜምበርስ ናይቲ ጋንግ ናውቱ ናይቲ ዝሞተሲ ኣባታ ኣኪቦም ረኺቦ ዳሕራይ ኣነ ካብዚኣ ቸርች ዝመጻኹ ከምዚኣ እዚ ድማ ጻዕዳዩ
አብይወቱ ሙሉ ድራቅጤ ሟኸማና ይፈልጥዩ አምላኽ ሰዊኡ እግዚአብሔር ተጠቀመለይ ዝበለንበር ተዓለምት ዝፈልጦ ነው አይኮነ ዳራይ እና ፈርሐኩና አበልኩ ከምዚ ኢለዮም ዳራይ እግዚአብሔር ጸልየሎም ኢሉኒ እዚኣ በአር መጽናን ይበክለሁ ገለመለ አማነት ኮይና ድማ ተጸነህ ተዓደ ክጽልይ ዶ ይብላ ፕሊስ ጸልየልና ተብሎ ኩላትና ርእስና እንጸልይ ምስበሎም ጸሎት ምስ ጀመሩ ከምዚ በቃ ንእሽቴ ቃላት ድርቢ ያቢለስ ቀልጢፍ ወጽ ምስ ደለኹስ መንፈስ አምላክ ግን አጸብካ ጸልይ ክናገፉ ጸልይ ክድህኑ ጸልይ ምስበለንስ አን ወይዮ ጸሎተይ ጸልይ ዳራይ ሎማ አልቲ ነትዝሞተልኩም ኢየሱስ ክትቀበሉ ትደልሉ አለኹም ተበልኩስ በባሐደቶም ጋንግ ሜምበርስ ናብ ጎይታ መጽዮ ክብረና አምላኽና ይኹን ናይ መጀመሪያ ሜምበሩ እዚኦም ኮይኖም ካብአዩ ነቶም አብ ከምዝ ዝአተው ሰባሲ ንምልአል ክስታይ ዝተበገሰ ድሪም ሴንተር ድማ ይልዎ ናቱ ድሪም ቀትሉ እንዲሁ ናይ ካልኦት ድሪም ግን መታን ክትንስእ መታን ንድሪሞም ክነብሩ መታን ኢየሱስ ክርስቶስ ጎይታይ ነጥበይ እንታይ ይመስለኩም ነትናትካ ነገር ክትቀትል አብቲ መስዋዕቲስ ገዛ እርሳኻ ትብ ከለኻ ሽኡዩ ናይ እግዚአብሔር በረኸት ናይ እግዚአብሔር ነገር ድማ በአና ድማ ዝሰርሕ ክብረና አምላኽና ይኹን አምላኽ አብርሃም ከም መስገበረ አብታ ክፍለ ያንብበዋ ሞዳታ ዘንብብና ያኮ እግዚአብሔር ድማ ደጊሙ አጽድቁ በቃ ነትበረኸሲ አብርሃም ንገዛ እርሱ ንወዱ ነተዘለዎ ነገር ሁሉ እንዲሁ ቀትል ደብል ደሎስ አምላኽ ድማ በኡ ከም ዝሰርሕ ከም ዝጥቀም ሲነግሩ አብርሃም እዚ መስገበረ ክስው ምስበለስ አምላኽ ግና ከም ዝይልዎ አብርሃም ለተና አይዘለካ መፍራህ ሪኤለኹ ስለዚህ ነዚ ቆልአዚ ገለ አይትግበሮ ንኡዝ ተዳለወስ አሎ ኢሉስ አብ ክንዲሳ በሐረግ ተጠቅሊሉ ተቀርኑሲ ዝመጸ ድኡል ረኺቡ ክብረና አምላኽና ይኹን በዛ ሓደ ከጎቦም በአርሲ አብርሃም ንወዱ ይስሐቅ ክስው ኢሉ ክመጽ ኸሎሲ እግዚአብሔር ድማ በተሐደ ሳይድሲ ንኡ ፕሮቫይድ ንምግባር አብ ክንዲ ወዱ ይስሐቅ ዝስዋእሲ የዳለሉ ነይሩ እግዚአብሔር ይባረኽ ንአምላኽ ተአዚዝናዮ ገለኽን ከይድ ከለናሲ በተሐደ ድማ ደይንሪኦ ቀረብና እግዚአብሔር በረኸትና እግዚአብሔር ሲመጸልና ኢየሱስ ክርስቶስ ጎይታይ አረ ኢየሱስ ጎይታይ አብዚ ከረንሲ ጤላ ይኮነትን ተረኺባ ጤልተ ተኸውን እሲ ምደየበት ትብሉ ገንሸል ግን ናብ ከረን ናብ ጎቦታሲ ዝድይባ ይኮነን አምላኽ ባዕሉ ዘዳልዎ እንተ ዘይኮይኑ ክብረና አምላኽና ይኹን ባርሲ አብርሃም እዚ ምስራአየ እዚአታ መልእኽተይ በአኽንዛዝብ አምላኽ ኢሉ እዚ ምሰዳልወሉ በትግርኛ እግዚአብሔር እንታይ ይገብር ይሉ ይርኢ በእንግሊሽ ድማ God is our provider, is a provider እግዚአብሔር ይዳሉ በናይ ሐድሽ ትርጉም ድማ ናይ ትግርኛ መጽሐፍ ቅዱስ እንታይ ይዘብል መስለኩም እግዚአብሔር ይሐልዩ ስም ታቦታ ተአምባውን እቲ እግዚአብሔር ሐልዮት ተባሂሉ እግዚአብሔር ሲ ይሐልዩ እግዚአብሔር ሲ ይርኢ ሪኡ ድማስ ነተዘልየካስ ይህብ ዘንክልተ ነገራት ይለይኩድ እግዚአብሔር ፕሮቫይድ ይገብርዩ እግዚአብሔር ሲ ነተዘልየናስ ዝህብ ዝቅርብ ፕሮቫይድ ይገብር አምላኽዩ እንታይ ይቅርብ ተይልኩም መጀመሪያ እግዚአብሔር ናይዘል ዓለም ህይወት ካብ ጥፍአት መታን ክንድህን ህይወት ድባሃል ነገርሲ ቀሪቡልና ይስሐቅ አብ ክንዲ መስዋዕት ዝኸውን ሲ ካልእ ገንሸል ተዳልዩ አምላኽና አብርሃምሲ ካለ መስዋዕቲ ቀሪቡሉ አነ ንስኻትኩምን መስዋዕት ክንከውን አብቲ ናይ እግዚአብሔር ቁጣ ናይ እግዚአብሔር ፍርድስ አብለሌና ወርድ ዝግብኦ ዝነበረሲ ሓደ ገንሸል ተቀሪቡልና ኢየሱስ ጎይታዩ ትገንሸል አብ ክንዳናስ ተሐሪዱ መስዋዕት ኮይኑ ኢየሱስ ክርስቶስ ጎይታዩ መታን ጥፍአት ከይረኽበና መታን ናብ ዘልዓለም ጥፍአት ናብቲ ምሕርቃም አስናን ዘለው ኸይኑ ወርድ መታንሲ ኢየሱስ ዝበሃል መጽኡልና ኢየሱስ ጎይታዩ ክብርና አምላኽና ይኹን ኢየሱስ ጎይታዩ አብርሃም ነትተፈቱ ወድኻ እንዴ ተባሂሉ ንኡስ ሰው አለ እንዴ ተባሂሉ አምላኽ ድማ ነት እንኮ ወዱ ነትዝፈቶ ነትዘፍቅሮ በኡዝ ሰመርኩ ፍቱ ወደይ ዝበሎሲ ንኡስ
كابزل عالم تفقات كندحن نايزل عالم هيوت كنركب متانسي قرب يبولنا provide ገይሩልና ኢየሱስ ክርስቶስ ጎይታይ ዮሐንስ ምዕራፍ 10 ቁጥር 10 ተጎይታ ከዛረብ ከሎስ ህይወት ክበኩም ህይወቱን ምስተረፉ ክበኩም መታንሲ መጽየልሁ ህይወት ምስተረፉስ በክርስቶስ ኢየሱስ provided ኮይኑልና አና ካላ አይድማ ታይቀርብ ተልኩምኒ on our daily life አማ አልተና ብራናውን ዘድሊ ድሌታትና ደበለሲ አምላክ ይቅርብ ይህ ጳውሎስ እንታይሉ መስለኩም ሮሜ ምዕራፍ 8 ቁጥር 30 ክልተ እትን ወዱኳ መንቱ ሁላቱና አህሊፉ ዘሃብ ወንበር ዘይናሃፎ ከመይዳ አኸ ምሱ ኩሉ ዘይህበና ለታደ ወዱኳ ካብ ሀበናሲ ንካለ ነገር ዳ ምሱስ ኩሉስ ከመይ ዘይህበና ወይታና ኢየሱስ ክርስቶስ ማቴዎስ ምዕራፍ 6 በምንም ነገር እንኳን ታይትግበሩ ይሉ አይትጨነቁ ይሉ ክልተ ነገር አድማ ይሉ ናይ ሰማይ ዋፍር አዩ አይሰራ አያጽዳ ናይ ሰማይ አቦን ግን ታይገብረ ይምግበ ዋፍ መሮር ድማስ ነእምባባ መሮር ድማስ እንታይግበሩ ራይ ተመልከቱ ሰለሞን ከማን ምዝ ሁሉ ጥበቡሲ ከማታቶም ሲንታይገበረ አይተገድነን ስለዚህ እግዚአብሔር ባዕሉስ እንታይገብረልኩም ይሐልየልኩም በሐድሽ ትርጉም ናይ ትግርኛሲ እግዚአብሔር እንታዩ ይሐሊ ክብርና አምላክና ይሁን እግዚአብሔር ሲነ ተዘልየካስ ይርኢ ሪኡ ድማስ አይሐልፍኒ ታይገብር ይበካ ይሐሊ እግዚአብሔር ይባረክ ፕሮቫይድ ይገብር አምላክ ለአብርሃም ከቢድ ሕቷት ይተው ነቲ ዝፈቱ ወዱ ሀበኒሉ አብርሃም ንማን ይስሐቅ ንምፍናው ምንም ማይከበዶን ሕራይ ኢሉ መስሐበስ ፕሮቫይድ ድማገሩሉ እግዚአብሔር ይሐሊ አብርሃም መጽሐፍ ቅዱስ ተፈልጡ ይሁን አብ ሰለስተ ቦታ አርክ አምላክ ደተባህለ አብ መጽሐፍ ቅዱስ ከማ አብርሃም የለን ካለ አምላክ ባዕሉ ድማ አርከ ይድበሉ እሱ አይኮነን ይልዎ ነዛ አርኩዩም በአርሲ አምላክ መጽዩስ ኒሳ ወድኻስ ሀበኒ ሎም ድማ አይሞዳታ ነፍስ ወከፍኩም ዝኽብለኩም ፈቱ እግዚአብሔር ዘሐተና ዘሎሲ ይሳእኩምሲ ክትቡ ወዶት ደልዩ are you willing ምናልባት ንገለሰብ ንህይወት ክትረኽቡ መታን እትናይ ዘልዓለም ህይወት ክትረኽቡ መታንሲ ይሳቅ ዝኾነኩም ሰብ እንታይ ከይብለኒ ገለ ክንደይ ነገራሲ ሒዙኩም ክኸውን ኽእል ሎም ግን ሕልፍ ኢልኩምሲ ሰብ ዝበለ ይበል ተኻብ ሰማይ ዝመጽ ካብ ድንግል ማርያም ዝተወልደ መስዋዕት ዝኾነለይ ኣብ መስቀል ቀራንዮሲ ንኡስ ክቡኤ ህይወተይ እትብሉዶ ካልኦ ድማ ሁላትናሲ በቃ ምናልባት ሎም ማልት ሙሉእ ንሙሉሲ ዘይተዋሃብናሉ ሰረንደር ደይገበርናሉ ይሳቅ ኮይኑስ በቃ ብጣዕሚ ፈቲና ካብ አምላክ ንላዕልሲ ክንሕዞ ንደሊ ነገር ዶ ይህሉ ኸውን ሎምን ሓቦ ናይ እግዚአብሔር በረኸት ክንርኢና እግዚአብሔር ይባረክ ኩላትና ርስናና ናቢልና ክንጽሊና ክንዛዝሚና እግዚአብሔር ይባረኩ